Hello guys, welcome back to our channel. I am Tom እና ሎማዓንቲ daily routine ንኢለ ሒዘልኩም መፅየ እኒኹ። Don't forget to subscribe and like. Daily routine ንኢለ ሒዘልኩም መፅየ እኒኹ። እና daily routine እንታይ ማለት እዩ? ናይ መዓልቲ መዓልቲ ውዕሎ ማለት እዩ። Daily ብተደጋጋሚ ትገብሮ ውዕሎኻ። So daily routine ድል መብዛሕትኡ ግዜ ንቢጊነርስ ካብዞም ንምግላፅ ዘቸግርዎም ነገራት ሓደ እዩ። So that's why ሎማዓንቲ ሒዘልኩም መፅየ እኒኹ። እና ሎማዓንቲ ኢና ንርኢ ናይ ሓደ ኣዳልት ሰብ፣ ናይ ሓደ ዓብዪ ሰብ ካብ ንግሆ እስካብ ምሸት ዝገብሮ daily ውዕሎ፣ like ናይ common ዝኾነ ውዕሎ ማለት እዩ፣ ንርኢ ኢና። So the first thing ካብ ንግሆ እንታይ እዩ? መጀመርያ ካብ ድቃስኻ ኢኻ ትለዓል። So you say መጀመርያ ካብ ድቃሰይ ይለዓል ትብል ኢኻ። That means I wake up in the morning, right? መዓዝ ከም ትለዓል ሰዓት ትጠቅስ ትኽእል ኢኻ። Or even ኣዕዋፍ ጫው ጫው ክብላ ተለዋ እየ ልለዓል ትብል ትኽእል ኢኻ። Or ብኣላርም እየ ልለዓል ትብል ትኽእል ኢኻ። So let's take መጀመርያ I wake up 6 a.m. in the morning. ንግሆ 12 ሰዓት ካብ ድቃሰይ ይለዓል ማለት እዩ። So እዛ ሰዓት ብና ፈረንጂ ኣቆፃፅራ እየ ገይረያ እኒኹ። ብናይና 12 ሰዓት ንግሆ ማለት እዩ፣ 6 a.m. So I wake up 6 a.m. in the morning. ንግሆ 12 ሰዓት ይለዓል። ተደሊኻ ለለ I wake up when the birds sing ትብል ትኽእል ኢኻ። I wake up when the birds sing. ኣዕዋፍ ጫው ጫው ክብላ ተለዋ ካብ ድቃሰይ ይለዓል። ወይም ለለ I wake up to my alarm እንተኢልካ ለለ ኣላርም ምስ ፀውዐት ይለዓል ማለት እዩ። ኣብ ልመላእኻ። So the first thing is you wake up, like ውዕለኻ ትጅምር ተኾንካ መጀመርያ ትለዓል እኒካ። ምስ ተለዓልካ ብድሕሪኡ ካብ ዓራትካ ምልዓል እንታይ ይበሃል? I get up. So I get up and brush my teeth. So ከምዚ ዝነገርኩም ዝሕዚ ነዋግዕ ኣለና ናብ common ዝኾነ መብዛሕትኡ ሰብ ዝገብሮ ነገር ኢና ነዋግዕ ኣለና። እና ኣብኡ ዝሃለኹም ተወሳኺ እንታይ እዩ? Daily routine መዓልቲ መዓልቲ ዝግበር ተግባር እንድዩ። ስለዚ ብምንታይ ክግለፅ ዘለዎ? ብ simple present። ኩሉ ሻዕ daily ዝግበር ነገር ተኮይኑ ብ simple present እያ ነዋግዕ። That's why I wake up, I get up, I brush my teeth ንብለና ማለት እዩ። So ብድሕሪኡ ካብ ድቃሰይ ምስ ተለዓልኩ ተላዒለ I brush my teeth፣ ስነይ ብራሽ ይገብር ማለት እዩ። ካብኡ ብድሕሪኡ ስፖርት ትሰርሕ ተኾንካ I exercise። ወይም ለለ if you are a gym goer፣ ጂም ትኸድ ተኾንካ ለለ I go to the gym ወይ I hit the gym ትብል ትኽእል ኢኻ። እንድሕር ንግሆ ተላዒልካ like meditate ትገብር ተኾንካ ለለ I meditate ትብል ኢኻ ማለት እዩ። ወይ if you do yoga, you say I do yoga. If you stretch, like you say I do some stretch ትብል ኢኻ ማለት እዩ። So ድሕሪ exercise እንታይ እዩ? Workout ምስ ገበርካ ብድሕሪኡ you gotta take a shower 'cause you'll be all sweaty, right? So after my workout, I take a shower. ስፖርት ምስ ሰራሕኩ ብድሕሪኡ ሲ ሻወር ይገብር ማለት እዩ። Alright? ካብኡ ሻወር ምስ ገበረ መብዛሕትኡ ሰብ ብድሕሪኡ እንታይ ይገብር? Like ዝኾነ ጨጉርኻ ተስተኻኽል ኢኻ ምናምን or ጨጉርኻ ሰንቲርካ ተስተኻኽል ኢኻ። So I brush my hair and style it. Style it. ንባዕልኻ ስታይል ደስ ዝብለካ ስታይል ተትሕዞ ማለት ጨጉርኻ። And if you are a girl or if you are a woman፣ ሰበይቲ ወይ ጓል ተኾይና ለለ like ሜክኣፕ ትገብር እያ። So እንታይ እያ ትብል? ወዲ ተኾይኑ like ጨጉሪ ኣስተኻኺሉ እዩ ክወፅእ። And if you are a girl ለለ I put my makeup on. So I put my makeup on ማለት ሜክኣፕ ይገብር ማለት እዩ። So ብድሕሪኡ ድሕሪ ሜክኣፕ ለለ like ቁርሲ ኢኻ ትቆርስ ለለ። So like but before ቅድሚ ቁርሲ፣ sorry, like you gotta get dressed, right? So ናብ ስራሕ ልክትኸድ ክዳንካ ትቕይር ኢኻ። So you say I get dressed. I get dressed for work. ንስራሕ ክዳነይ ይቕይር ማለት እዩ፣ ክዳንካ ትገብር። And after that I have breakfast. I have breakfast. እንታይ ማለት I have breakfast? ቁርሲ ይበልዕ ማለት እዩ። Alright? ካብኡ ብድሕሪኡ ቁርሲ ምስ በላዕኻ እንታይ ዝቐሪ? ናብ ስራሕ ኢኻ ትወፅእ። So ናብ ስራሕ ትወፅአሉ ሰዓት ትናገር ኢኻ መብዛሕትኡ ግዜ። So like ሕዚ 2:30 ናብ ስራሕ ትወፅእ ተኾንካ I leave for work at 8:30 a.m. So as I told you, 8:30 ማለት 2 ፈረቓ ይኾን ማለት እዩ። So 2 ፈረቓ ናብ ስራሕ ካብ ገዛ ይወፅእ ትለኻ ማለት እዩ። And then ብድሕሪኡ ምስ ወፃኻ፣ like እንድሕር መኪና ታልያትካ ናብ ኦፊስኻ ብመኪናኻ ትኸድ ኢኻ። እንድሕር መኪና ዘይብልካ ለለ ፐብሊክ ትራንስፖርቴሽን ትጥቀም ኢኻ፣ ከም ታክሲ ወይ ባጃጅ። ተለይ ኮይኑ ለለ ብቀረባ ተኮይኑ ለለ ብእግርኻ ትኸድ ኢኻ። ስለዚ ሕዚ ንኩሉ ለማእኽል እንትን ንበላ ሕዚ። ብድሕሪኡ I take public transportation ንበላ። I take public transportation። ናዚ መጓዓዝያ ይጥቀም ማለት እዩ፣ ታክሲ ወይ ባስ። So እንድሕር መኪና ታልያትካ ግን እንታይ ኢኻ ትብል? I drive to my office. I drive to my office. ብመኪና ገይረ ናብ ስርሐይ ይኸድ ማለት እዩ። Or I drive to my work. ብእግርኻ ትኸድ ተኾንካ ለለ I go to work on foot ትለኻ ማለት እዩ። I go to work on foot. Alright, ብድሕሪኡ ናብ ስራሕ ክንደይ ሰዓት ከም ትበፅሕ ለለ ትናገር ኢኻ። So ምብፃሕ እንታይ? Arrive, right? I arrive። ኣብ 3 ሰዓት ትበፅሕ ተኾንካ I arrive 9 a.m. at work. I arrive 9 a.m. at work. So ስራሕ ምስ በፃሕኻ ኣብኡ እናሰራሕኻ ውዒልኻ፣ and then እንታይ ለለ ትገብር ኢኻ? ምሳሕ ተወፂኻ ና ግድን። So እንታይ ኢኻ ትብል? I take lunch break. I take lunch break at the midday. ሚድደይ እንታይ ማለት እዩ? ፍርቂ መዓልቲ ማለት እዩ። So ኣብ ፍርቂ መዓልቲ ዕረፍቲ ይወስድ ንምሳሕ ማለት እዩ። So ኣብኡ like ምስ መሳርሕትኻ ወፂኻ ስራሕ ትበልዕ፣ I mean ምስ መሳርሕትኻ ወፂኻ ምሳሕ ትበልዕ ትኽእል ኢኻ፣ or ጠቒስካዮ ዝኸድካ ታልዩ እሱ ትበልዕ ኢኻ። So what do you say? ሕዚ ወፅየ ምስ መሳርሕተይ ይበልዕ ትብል ተለኻ ምሳሕ፣ like ሕዚ መብዛሕትኡ ግዜ ምስ መሳርሕተይ ወፅየ ይበልዕ ወይም ለለ ናብ ባዕለይ ይበልዕ፣ ፓክ ልገበርክዎ። You say, I often go out with my መሳርሕቲ እንታይ ይበሃል? Colleague. With my colleagues, or ወይም ለለ I enjoy packed meal. I enjoy packed meal. So እንታይ ማለት እዩ? I enjoy packed meal። ዙ ጠቒስካ ዝወሰድካዮ ምግቢ ይበልዕ ማለት እዩ፣ right? So I go out with my colleagues or I enjoy packed meal. And then ብድሕሪኡ ምሳሕ ምስ በላዕኻ after lunch ማለት እዩ። After lunch ለለ ላበይ ትምለስ ኢኻ ድሕሪ ምሳሕ? ናብ ስራሕኻ ትምለስ ኢኻ። You say, I get back to work. After lunch, I get back to work. Alright, so እና ለለ ብድሕሪኡ ላሰራሕኻ፣ like መብዛሕትኡ ሰብ ድሕሪ ሰዓት እንታይ ናብ ምንታይ ብሬክ ይወስድ እዩ? ቡና ምናምን ናብ ምስታይ ብሬክ ይወስድ እዩ፣ ወይ ለ ምስ መሳርሕቱ ምናምን የዋግዕ ቡና እናስተየ። So ናብ ስራሕ ምስ ተመለስኻ፣ like after 2 ሰዓት ምናምን ሰሪሕኻ ክኾን ይኽእል። After couple hours of work, I take coffee break. Alright? After couple hours of work, I take coffee break. ድሕሪ ምሳሕ ለለ ን2 ሰዓት ወይ 3 ሰዓት ልኾን ምስ ሰራሕኻ ለለ ቡና ትሰቲ፣ ዕረፍቲ ትወስድ ማለት እዩ። So ቡና ላሰተኻ፣ like you chat with your colleagues and then ለለ ብድሕሪኡ ናብ ስራሕ ትምለስ ማለት እዩ። ድሕሪኡ ለለ I wrap up work at 5 p.m. So I wrap up work at 5 p.m. ማለት ካብ 11 ሰዓት ክኾን ተሎ ስርሐይ የጠቓልል ማለት እዩ። Alright? So ስራሕኻ ምስ ኣጠቓለልካ ለለ እንታይ ኢኻ ትገብር? ገዛኻ ትምለስ ማለት እዩ። Alright? So ገዛኻ ትምለስ እንታይ ይኾን ኣሎ? I head back home ወይ ለለ I return ለለ ትብል ትኽእል ኢኻ። So I head back home in the evening. I head back home in the evening. ኣጋ ምሸት ናብ ገዛይ ይምለስ ማለት እዩ። Alright? So እና ትምለስ ተለኻ ዝኾነ ኣምዛ ዓንቶ ለላልና ነርና፣ ስራሕኻ ትኸድ ተለኻ ወይ ትምለስ ተለኻ ኣብ መንገዲ ዝኾነ ትገብሮ ነገር ተሃልዩ፣ like ሕዝስ ደርፊ ላሰማዕኻ ትኸድ ተኾንካ፣ what do you say? I listen to music during my commute ትለኻ ማለት እዩ። So during the commute, commute ማለት ናብ ስራሕኻ ምኻድ ማለት እዩ፣ right? So during the commute I listen to music ተልኻ ኣብ ጉዕዞይሲ ደርፊ ላሰማዕኹ ይኸድ ማለት እዩ። So ሕዚ I head back home in the evening፣ ኣጋ ምሸት ገዛ ይምለስ። And then ገዛ ምስ ኣተኻ what do you do? You have snack, right? መማሸይኻ ትበልዕ ኢኻ። So we say መብዛሕትኡ ግዜ ሕዚ ኣነ መማሸይ ክበልዕ ተለኹ ሙቪ እናረኣኹ ምናምን እየ ዝበልዕ። So I have or I enjoy my snack while watching movie. ፊልም እናረኣኹ መማሸይ ይበልዕ ማለት እዩ። Alright? So ብድሕሪኡ እንታይ ኢኻ ትገብር? Like መብዛሕትኡ ሰብ ብድሕሪኡ ቲቪ ክርኢ ይኽእል ወይ ዝኾነ ካሊእ ደስ ዝብሎ ነገር ወይ መፅሓፍ ከንብብ ይኽእል። መብዛሕትኡ ሰብ ለለ ወክ ይገብር, right? ኣጋ ምሸት ኣብ ስራሕ ውዒልካ like ትንቀሳቐስ እኒኤካ። So we say I take a walk, right? I take a walk ማለት እዩ ይንቀሳቐስ ማለት እዩ፣ ወክ ይገብር ማለት እዩ። Alright? ካብኡ ብድሕሪኡ ምሸት ለለ እንታይ ትገብር ኢኻ? You have dinner with family, right? So I have dinner with family. በይንኻ ትነብር ተኾንካ ለለ just I have dinner ትብለኻ ማለት እዩ። ፋሚሊ ተሃልዮም ለለ ምስ ፋሚሊ ብሓደ I have dinner with family. So ድሕሪ ድራር ለለ like after dinner I spend some time relaxing. ድሕሪ ድራር ዝኾነ ለዝናኒ ነገር እናገበርኩ ይሕልፍ ንእሽተይ ግዜ ማለት እዩ። Alright? Like ሙቪ ትርኢ ትኽእል፣ ደርፊ ትሰምዕ ትኽእል፣ መፅሓፍ ተንብብ ትኽእል፣ ዝኾነ ምስኣል ትፈቱ ኮንካ ትስእል ትኽእል። በቃ just ዝኾነ ንባዕልኻ ሆቢ ዝኾነ ነገር ድሕሪ ድራር ንእሽተይ ግዜ ትሕልፍ ማለት እዩ፣ ነገር ስላገበርካ። And then ብድሕሪኡ like you get ready for bed, right? Like you get in your pajamas. ከዚ ክዳንካ ትቕይር ኢኻ ልክትድቅስ። So we say I get in my pajamas. I get in my pajama. So ፒጃማኻ ትገብር and ከምዚ ዓንቶ ዝበልክዎ ጓል ተኾይና ለለ you know እዚ ሜክኣፕ ዝገበረቶ ተጥፍኦ እያ, right? ምሸት። So we say I take off my makeup ወይ ለለ I remove my makeup, alright? I remove my makeup ወይ ለለ I take my makeup off. See? እዚ ሜክኣፕ የልቅቆ ማለት እዩ። And then ብድሕሪኡ እንታይ ይኾን ማለት እዩ? I go to bed. ትድቅስ, right? I go to bed. Actually ቅድሚ ቤድ ምኻድኻ ትፅልለ ትኽእል ኢኻ, right? መብዛሕትኡ ሰብ ዝገብሮ። So I pray. ጸሎት እንታይ ይበሃል? Prayer ይበሃል ጸሎት። So I pray ተልካ ይጽሊ ማለት እዩ። ካብኡ ብድሕሪኡ ምስ ጸለኻ you go to bed. ትድቅስ። So ለለ ንጎ ተላዕልካ እዛ ሩቲን ንሳ ትደግማ ማለት እዩ። Alright, I hope this was helpful. Don't forget to subscribe and like. Until next time, take care.